سلام تخاتلتنا الشانل كم تخونوا تبوك تكونوا ناي وتر تمنيتنايوم لومون كم وترو عقد داسن وانا تحسوا حزنا لكم قريبنا لنا سام موداتا مسانا كتصنح بخبر نعدم لايك مقبار شير مقبار يتوقع من حسابكم من قدفنا بلنا بزك نجمر let's go. Of the United States and Israel's war on Iran and the consequences of Operation Epic Fury continue to be felt around the world. The US and Israel have launched further wide-scale strikes on Iran, targeting what they called regime infrastructure. Residents of Tehran also reported explosions overnight. Well, the US President Donald Trump says the US is not ready to make a deal to end the war. Overnight strikes in southern Lebanon killed at least 4 people, as Israel said it was pressing on with its campaign against the Iran-backed Hezbollah. The French President Emmanuel Macron has already said the Lebanese government was ready to engage in direct talks with Israel, and he offered to host the negotiations in Paris. But the Israeli foreign minister has said his country has no plans for talks at this stage. Well, a wave of missiles has struck مجمع تكوينات بزوج زي كنكاتو لخلنا بحد وجنينا نريو زلنا نحنا تكوينات كرر خلو أمنجو إيران إسرائيل أمريكا بتحدى إيران ما بتخالي زرقن كلا أجد سكوينات دمالو زق متري وص أنا كم ليبانوس بهالهجر كم حسومية عنو زلا زين ريوت أنا هنا أنوت إسرائيل أب ليبانون تجبر زلايو ما بلا صرتش دشنا مع التبرج يسلو زلو كوينات عب عنوتي عبد ليبانوس تجبر زلا برقت تكوينات ناب إيران ون بزبرت عمل كعيز قصل زلو إيران ون بقديا تجبر زلا جن تعنوت عب إسرائيل تراي تسأب زلا خمس لكم إسرائيل اللي بعلا حيال بوتات عب عنوت وريدوا خمس زلو ببزح من قديد تزرب زلو سلازي رزقينات زي نابي جزء خي دخل of course من قصنا ليبانوس كزرارب كم زدلي فرنسا كشمقل كم تدلي ويمكن كشمقل كم تخل قليز نقر زلقن إسرائيل من تطوي بلاي تحطه نتنياهو من تطوي بلو نتنياهو زدلي يزخون نبر حالو زبلو ترقم يبلون نابكيناتنا بإيران بس نسجر دما مس إيران زقبر زلو رسمه ونقص لالو إيران زكالات قبرلا مساتهم زكالهم يقبرلو حريق بوغنو بحيلي مفتح كدلي زدلي زلو بحيلخ تعينت مفتح كما تغل نجزيكم قد فينا حفشاقن تي كوينات ناب زبرت كاب جزيا ناب جزيا نحيله نخفز خي زلمبر نافق سي خي ديالن اتزعابي كفال ناي كوينات بحال زلو هجرما ناي انرجي وور تي كوينات دارغا امريكا انتاي قاصلت وي انتاي حرمت زبل دارغا ريليفانس ناتو تدلا طقمناتنا ودل خيدو مخنياتو امريكا انتاي بوم تقبرلا هو كيرس كوينو who cares we don't care كوينجي what we care حجز قد سوز العالم قطبانات ناي قد سنة هيوتنا ناي قد سنة يزلو امريكان حزب كم يوم زلو انت تقاصر الله خبيرا انت قد سنة يكوننا انا قد زلو من نابرو نات نفسي خفانا له بمجمريا ناب امريكا هيت كاس قبر ناب ايران كيت كاس قبر كاكوينات نربحانا ينبرن دليتنا ينبرن سلازنا دليت كاس قبر كايو كنت عندري الكاس قبر كان جزيو الرايده طون بلناكا نحوار كنت خلص لا يكلني بخمزي كواص عنا يكلني زبل ملغتي مصالو ات ميديا دما بكل منقدي ندونالد ترامب كعبده قريب له بميديا امين امريكان تايمز بلو حسابك خدجلس خليقه فري بريس فري اكسبريشن كم دليت كحساب كان خدجلس ميديا فري يمزلو نو فري نساتهم زدليوا اجندا مزخون تراي نساتهم عندي روم زخدوو نتحقق نقروم تجمركا حسي خايب له بروباغندا صورم تغير خايب له نتز قبرو زلو حقي كتزاربهم تجمركا كتصلليهم زجمرو ابنت قبل ميديا انتي قبرو مالو نا امريكا ميديا يزبلك كنا كال داي دفرومي خمان War with Iran has now entered its 3rd week, and our government has already burned through literal years worth of munitions. That's according to reporting by the Financial Times, which cites 3 people familiar with the matter, adding that this is fueling concerns about the rising cost of the conflict and America's ability to replenish its stockpiles. Remember, ريبورت دحر ريبورت كاب امريكا دوت زلو انتي زبل زلو امريكا ناي اصوار صقم اغاطيمهم كم زلو ستوك بايل مالت مخازينو ناي اصوارهم زنبره بزقلطفه منقدي يطف كم زلو تاي زبل زلو بزي the Trump administration has burned through years of critical munitions since the start of the war with Iran said 3 people familiar with the matter بتتقاقم تسمع زلو بخندي عمتات زواهللو نخالا قداس الاماننا امريكا كتقم زقبا زبلو مخازيننا يصور ابزي بني استراتيجيكاو ربحنا ايران زي قلقل كويناتي زبال زي نو
نيران تورز على دونالد ترامب زي ناب إيران غير وزلو كينات نستراتيجيكاوي علامة ناي أمريكا أي قلقلني مهنياتو إيران استراتيجيكاويت مودادرتهم سلازي كونت سلازي جنزبومن حبتومن عقمومن أبزت في وزلو تزعابي كسارة نا أمريكا يمزبلو سلازي بس جاينا خنقدم نرشا كنفراره ناي علم حيلنا كان الرقاقص أبن بلولو زلنا سلامنتايا كمزا عينت حشوية وزدنا له إلوم يمزحركو زلو كلاتهم تم إليتنا أمريكا بزي بوسانة زي أما ينتقطي عمزلو جن نسرائيل سلوز خونخا أفكا أبرتع كاقت زاربا يتخلنقا نعم كابزن قتل اتواقع ناي تكوينات دما سكاي روكيتين already ناي عسرت شد ناي عسرت حمشة معالتي دي قال لعلي عسران حدن لعلي عسران حدن بليون بتسعيكم زليهم زنو قرزلو 21 بليون زي دارقا نمعالتي حدن بحمشت بليون كساب كلت بليون sometimes يبلو زتقفز له جنزل مالتي انتاي لو تيمصالو nothing نامريكا انتاي قطباوري حرنت يمصالو نو كسارة ገንዘብ ጥራይ ዘይኮነስ ቁጠባ ናይ ኣሜሪካ ቁጠባ ናይ ዓለም ድማ ብኡ መንፅር ይርበሻል replenish its stockpiles. Remember, Pentagon officials told lawmakers that the first week of the Iran war cost more than $11.3 billion. In fact, some GOP lawmakers have heard estimates that the Pentagon is spending as much as $2 billion per day. That's according to Politico. But burning through munitions or taxpayer dollars doesn't seem like a huge concern for the Trump administration. From the beginning, they've told us that all bets are off. Here is how Defense Secretary Pete Hegseth has put it. No stupid rules of engagement, no nation-building quagmire, no democracy-building exercise, no politically correct wars. Death and destruction from the sky, all day long. We will keep pressing, we will keep pushing, keep advancing, no quarter, no mercy for our enemies. كم تريور لهم زيتي منستر مكلخال زلو بعلو زبلو زربا قمتي لهم بزربو كتقعوا وصل دي جمرو زلو كعبد دليل كعبد كريكم يعبدان نمتاي درجة حركان قطع عن بتسعيكم زلو هجين تايو تزبل وزلو ناي بزوح جنزب ناي بزوح كساراتات يوردهم على ترايدي كونسي علامات كان تاي مخانو حدا علامهم نصورة يكونن كالاي علامهم يهرم يلون سالزاي كل نجار زخولو زنبورو زمسلو لومي ناب لمنات يمالو دونالد ترامب لما كم تفلتوا لما يكلني so what is happening مسحاق القوائم رقيبهم زلو أبزرعي All countries have publicly agreed to U.S. President Donald Trump's call to send warships through the Strait of Hormuz. British officials have told U.S. media the UK is discussing a range of options to ensure the security of shipping in the region. Also speaking to U.S. media, Chinese officials, embassy officials have said Beijing is calling for hostilities to stop and that all parties have the responsibility to ensure stable and unimpeded energy supply. Japanese officials told local media Japan won't dispatch ships because Trump asks, saying Japan decides its own response and independent judgment is fundamental. And France has said it is not sending ships. كم تري وزل لهم دونالد ترامب حجزوني له دبداب سدد لهم حجرات كما يجرون ريجكت قبروا ولو this is crazy نه علمنا زحيل كي مودا درتي بالليل نابلد فكر زنا برمراحي هذا دعر هذا كي حكار دكبوا باي ذا واي مسحقنا هيزو ميمز قبروا قين سلازلو انت كما يقبروا ولو مسيلكم كم زاتري وزل لهم دونالد ترامب نا مجا خايلي لمن يوكرين فرنسا رجيت أم خيرهم تسحق ما يتملو يقتل هلو جابان تبو كوريا المسيون help me on حرموز يقير زلو بوتين نسمي كوريا دا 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 كاميرا غيكو بازا فيديو هذا انتهي الصحيف الله هلا بجاخ جورجو بزحت صل زلغها كيت فوق خايل اني حقها ما بحكي مالت تزلبهم قطع انت ريحكا قليل كونكم زي كورت قداي ردوي سلازي دونالد ترامب بتعبيد زعتوا كوينات كم زاتري وازلو كقري فمي مزح الفزلو كحجزوز دل سبكاي يلا معناته از كوينات زي كحجزوز غلون يلا وتم زخف صلعته دما مش كحجزوه أبزح جوري دوازلو أجوغا بوتين I like this one man بجم زيادة لا تكونتات ناي دونالد ترامب مالتي so far أبتكوينات دقات موزولو طريقة نتايك بالجميرو لمكل خالنا تمثيلكم سمبزي Because you, and I mean specifically you, the press, specifically you, the press corps, because you
cheer against Trump so hard. It's like in your DNA and in your blood to cheer against Trump because you want him not to be successful so bad. You have to cheer against the efficacy of these strikes. You have to hope maybe they weren't effective. Maybe the way the Trump administration has represented him isn't true. So let's take half-truths, spun information, leaked information, and then spin it in every way we can to try to... እዚ ትሪእዎ ዘለኹም ንመን እዩ ብከምዚ አንፀርፅሮ ዝዛረብ ዘሎ ነቲ ሚድያ ናቶ እቶም ሚድያ ይሓትዎ ስለ ዘለዉ ሕቶታት ስለ ዘቕርብሉ ዘለዉ ምፅዋር ስለ ዝሰኣነ ነቲ ኩናት ድማ እንታይ ዝብል ዘሎ ዶናልድ ትራምፕ ክዕወት ስለ ዘይትደልይዎ ዘለኹም ጫፍ ዘረባ ሒዝኩም ስፔን በቃ ንዓሸም ኩለል ናበልኩም አጀንዳ እናፈጠርኩም ገለ እናፈጠርኩም ወላ ዶናልድ ትራምፕ ሓንቲ ንዋሕ ደብዳቤ ፅሒፉላ ኣብ ሶሻል ሚድያ ተዘውር ኣላ ንሳ ድማ እንታይ ዝብል በቃ እገዳ ናይ ሚድያ ክንጅምር ኣለና ነተን አንጻራይ ዝዛረበ ዘለዋ ሚድያታት ላይሰንስ ናተን ከነሕድገን ቼክ ክትገብር ኣለካ ኢሉ ነቲ በዓሉ ዝሾመ ናይ ሚድያ ሓላፊ ከምኡ ገይርዎ ኣሎ ከምኡ የለን ንሪኦ ንሰምዖን ዘለና ኣሜሪካ እዚ እንታይ ማለት እዩ እቲ ዓውደ ኩናት ከምታ ንሶም ዝደለይዋ ትኸይድ የላን ሕቶታት የስዕብሎም ኣለዉ እቲ ሕቶታት ዘስዕብሎም ዘለዉ ድማ ክምልስዎ ይክሉን እዮም ዘለዉ እቲ ሚድያ ኣብ ጎኖም ኮይኑ ኣጆኹም ቤላ ትኸዱ ኣለኹም ትስዕሩ ኣለኹም ከም ዝትገብሮም ክብሎም ይደልዩ ነይሮም ከምኡ ዝብሎም ካየለን ሎሚ ምክንያቱ እቲ ኩናት ከምቲ ንስኻ ትደልዮ ዘለካ እንተደይ ከይዱ that's a very difficult thing ምክንያቱ ኣብ ብዙሕ ነገራት ኣሜሪካ ትደልዮ ዝነበረት ቅልጡፍ ዝኾነት ዓወት ወይ እውን ቅፅበታዊ ዓወት ኢራን ድማ ኢዳ ሂባ በቃ ወዲናይና ሶሪ ንሕና ኣይከኣልናያን እዚ ኩናት እዚ በቃ ቻው ወዲና ኣለና ድሌትኩም ግበሩ ክትብሎም ዝብሎም ይደልዩ ነይሮም but this is not happening ከምኡ የለን ኣብዚ እዋን እዚ ኢሎም እቲ ኢራን ዝበሃል ከምቲ ንሳቶም ዝበሎ 9 ሚእታዊት ሚሳይላቱ ኣዳኺምናዮ 50 ሚእታዊት ከም ዝገበርናዮ 99 ሚእታዊት ኣዳኸምናዮ ትብል ኣብ ባይታ ክትርኢ ከለካ ግን መመሊሱ ዝድክረካ መመሊሱ ጭንቀት ዝእትወልካ ኮይኑ ፀኒሑ ስለዚ እዚ ጉዳይ እዚ ናበይ ገፁ ክቅፅል እዩ ንዝብል ንኣብነት እዚ ክላስተር ቦምብስ ዝብልዎ ዘለዉ እዩ ኢራን ናብ እስራኤል ትትቅሶ ዘላ እዩ ኣብቲ ክልል ኣየር ምስ በፅሐ ፋሕ ስለ ዝብል እቲ ኤር ዲፈንስ ሲስተም ንክረኽቦ እውን ኣይክእልን እዩ and ኢራን እንታይ እትብል ዘላ ክሳብ ሕጂ እቲ ዘመናዊ ኣፅዋር ናተይ ይጥቀመሉ ኣለኹ እያ ትብል ዘላ ካብ 2000 ክንደይን ዝገበርኩ ኣፅዋርሲ ይጥቀም ኣለኹ እያ ትብል ዘላ ፕሮፓጋንዳ ክኸውን ይኽእል እዩ ግን one thing is clear ኢራን ነዚ ገይም እዚ ነዚ ኩናት እዚ ብቐሊሉ ክሰዓሩ ኣትዮም ከም ዘየለዉ ምክንያቱ እቲ ሚኒስትር ጉዳያት ወፃኢ ናቶም ኣብ ሚድያ ቀሪቡ ናይ ዶናልድ ትራምፕ ከምዚ ክዓብድ ከሎ ናይ ሚኒስትር ጉዳያት ወፃኢ ናይ ኢራን ኣብ ሚድያ ቀሪቡ ዝበሎ ከስማዓኩም and manipulate the public mind over whether or not our brave pilots were successful. How many stories have been written about how hard it is to, I don't know, fly a plane for 36 hours? Has MSNBC done that story? Has Fox? Have we done the story how hard that is? Have we done it 2 or 3 times so that American people understand? How about how difficult it is to shoot a drone from an F-15 or 16 or F-22 or F-35? Or what it's like to man a Patriot battery? እንታይ እስከ ይዛረብ ኣሎ ከም ሚድያ ናይ ኣሜሪካ ሲ ክሳዕ ክንደይ ከቢድ ምዃኑ ነፈርቲ 30 ሰዓት 36 ሰዓት ዘዊርካ ከይድካ ዕላማኻ ደብዳብ ንኸተካይድ ክሳዕ ክንደይ ከቢድ ምዃኑ ብዛዕባ እዚ ትፅሕፉ ዘለኹም ኢልዎ በመሰረቱ ተኺናት ማን ግብር ኢልካ እዮም ዝብልካ ዘለዉ 36 ሰዓት ዲኻ ትኸይድ ዘለኻ 99 ሰዓት ዘይኮነ እቲ ኩናት it is a war of choice ኢሎምካ እቲ ኩናት ብምርጫኻ ንደስታኻ ንኢንጆይ ክትገብር ኢልካ ዝጀመርካ ዶናልድ ትራምፕ ከምኡ ኢልዎም ኤክስከርሽን ከምዚ ንመዘናግዒ ኢልካ ትኸዶ ጉዕዞ ከምኡ ኢልዎም ነይሩ ስለዚ ነቲ ኩናት ዝኩሉ ሞትን ካልን ዘጋጥሞ ዘሎ ኩናት ናይ ኢንጆይመንት ምዃኑ ገሊፆሞ ድሮ ክንደይ ሰመይቱ ዝረአዩ ብዚ And just over a fortnight ago, the Iranian human rights group, HRANA, estimates the number killed in Iran is around 3,000, including 1,300 civilians. More than 850 are reported to have been killed in Lebanon, and 800,000 people have fled their homes there. Retaliatory missile strikes have killed 12 Israelis, and thousands have been reported in... ከምዛ ትሪእዎ ዘለኹም ድሮ ኣብ ኢራን ልዕሊ 3,000 ሰብ መይቶም ኣለዉ ተቐቲሎም ኣለዉ በዚ ኩናት ማለት እዩ 3,000 ሰብ ሲቪላውያን ህዝቢ ተቐቲሎም ከም ዘለዉ ዝነገር ዘሎ ኣብ ሊባኖስ ልዕሊ 800 ሰብ 850 ሰብ ተቐቲሎም ኣለዉ ኣብ እስራኤል ድማ 12 ሰባት ተቐቲሎም ኣለዉ ኣሜሪካ እስራኤል 12 ኣሜሪካ እውን ከምኡ 12 ድዩ ገለ ሰብ ተቐቲልዎ ኣሎ ይበሃል ኣሎ እዚ ኩሉ ንሪኦ ዘለና ኣብ ኢራቅ ዝተቐተሉ 30 በፂሑ ኣሎ ማለት እዩ እቲ
ኣብ ኢማራት 6 ሰባት ተቐቲሎም ኣለዉ ክሳብ ሕጂ ኣብ ኩዌት 6 ሰባት ኣብ ስዑድ ዓረብ 2 ሰባት ኣብ ባህሬን 2 ሰባት ኣብ ሱርያ 2 ሰባት ክሳብ ሕጂ ተቐቲሎም ኣለዉ ስለዚ እቲ ኩናት ከም ንሪኦ ዘለና ድሮ ብዙሕ ሞት እውን ኣስዒቡ ዘሎ እዩ ሂወት ናይ ሰብ ክቡር ስለ ዝኾነ ናይ ኣሜሪካ 14 ወተሃደራት ተቐቲሎም ኣለዉ ናይ ፈረንሳ ድማ ሓደ ወተሃደር ተቐቲሉ ኣሎ ክሳብ ሕጂ ብወገን ኣሜሪካ 14 እውን ኣዝዩ ብዙሕ እዩ ስለምንታይ ኣዝዩ ብዙሕ ዝብል ዘለዎ ኣሜሪካውያን ጠቕላላ ወይ ውሕዳት ዝድግፍዎ ኩናት ስለ ዝኾነ እቲ ሞት ዝያዳ ፖለቲካዊ ነውፂ ዝፈጥረሎም ሲ ትኻልእ ክንደይ ኢራናውያን ተቐቲሎም ክንደይ ኢራቃውያን ተቐቲሎም ዘገድሶም ኣይኮኑ ኣሜሪካውያን ክንደይ ኣሜሪካውያን ሜቶም ግን የገድሶም ነቲ ፖለቲካ ናቶም ስለዚ ዶናልድ ትራምፕ መዋፅኦ እዩ ዘልየላ ዘሎ እዛ ጉዳይ እዚኣ ብኸመይ ክወፃ እዩ እንታይ ክገብር እዩ ንግዜ ንገድፎ እዩ ኢራን ዳ እንታይ ክገብር እዩ ምናልባት ኢራን ኣብዚ ጉዳይ እዚ ቁሩብ ክተሓባበሩ እንታይ ክገብሩ ይኽእሉ ኮኑ ሚኒስትር ጉዳያት ወፃኢ ናቶም ኣብ ሚድያ ቀሪቡ ዝገበሮ ኢንተርቪው Yes, and they are extraordinary times. Minister President Trump said this weekend he is not ready to make a deal with Iran because the terms aren't good enough yet. His administration is saying this war could last another 3.5 weeks or so. Has Iran asked for a ceasefire? ቀዳመይ ትሕቶ እንታይ ትብሎ ዘላ ዶናልድ ትራምፕ ኣብዚ ቀረባ ኣብ ዝተዛረቦ ዴል ክገብር እቲ ቅድመ ኩነት ካብ ኢራን ዝቐርቦ ዘሎ ንዕኡ ዝበቅዕ ስለ ዘይኮነ ድልውነት ከም ዘይብሉ ዴል ንክገብር ገሊፁ ነይሩ እቲ ኩናት ን3 ሰሙን 4 ሰሙን ክቕፅል ከም ዝኽእል ተዛሪቡ ነይሩ ኢራን ንምቁራፅ ናይ ተኽሲ ይኹን ወይ ንዝኾነ ይኹን ስምምዕ ሓሳብ ኣቕሪባ ድያ ይብሎ ኣሎ ዶናልድ ትራምፕ ካበይ ኣምፅኡ ከምዚ ሓሳብ ከም ዝቐርብ ዘሎ ዝዛረብ ኢራናውያን ብኣፎም ኣብ ጽሑፍ ጥራይ ዘይኮነስ ኣብ ሚድያ ናይ ኣሜሪካ መፅኦም ዝዛረብዎ ስምዑ መን እዩ ኩናት ከቢድዎ ዘሎ መን እዩ ከጉርዕ ዝደሊ ዘሎ ተሓቅዝ እዩ No, we never asked for a ceasefire and we have never asked even for negotiation. We are ready to defend ourselves as long as it takes and this is what we have done so far and we continue to do that until President Trump comes to the point that this is an illegal war with no victory and there are people being killed only because President Trump wants to have fun. This is what he has said. Have fun? We are not. Yes, this is what he said, that they are thinking. እንታይ ዝብላ ዘሎ ንብሓቂ እዚ ፎሬን ሚኒስተር ሓደ ካብቶም ገጽ ናይቲ መኸተ ናይ ኢራን ኮይኑ ዘሎ እዩ እንታይ ዝብል ዘሎ ንምቁራፅ ተኽሲ ይኹን ዝኾነ ዝርርብ ተካይዱ ኣለኹም ዮም ኢሎም ዝኾነ ይኹን ዝሓተትና የብልና ንሕና ምቁራፅ ናይ ተኽሲ ይኹን ንዘተ ሰላም ይኹን ንዝኾነ ይኹን ዝኾነ ዝርርብ ዝገበርናዮ የለን ወይ እውን ዝሓተትናዮ ኣካል የለን ንብላ ኣሎ እዚ ኩናት እዚ ንሃገርና ንህላዌና ንህዝብና ንቃለስ ስለ ዘለና ክሳብ መወዳእታ ክንቃለስ ኢና ዶናልድ ትራምፕ ድማ እዚ ኩናት እዚ ክዕወተሉ ዝኽእል ኩናት ከም ዘይኮነ ክርድኦ ክኽእል ኣለዎ ብርግፅ ዶናልድ ትራምፕ ነዚ ኩናት እዚ ከም መዘናግዒ ይርዮ ከም ዘሎ ካብ ቃላቱ ንሰምዕ ኣለና ኣብ ቃላቱ ንሱ እዚ ኩናት እዚ ኤክስከርሽን ክዘናጋዕ ኢሉ ዝገበሮ ምዃኑ ይነግር ኣሎ እዚ ግን ሰብ ዝሞተሉ ዘሎ ስቃይ ዝግበረሉ ዘሎ ትሕተ ቅርፂ ዝዓንወሉ ዘሎ ዓበ ሓደጋ ዝፍጠረሉ ዘሎ ኩናት እዩ እዚ ኩናት እዚ ድማ ክዕወተሉ ይኮነን ኢና ክንብሎ ንደሊ ስለዚ ኣብ ልቡ ተመሊሱ ነቲ ኩናት ባዕሉ ዓንዲሩ ጀሚርዎ ዘይሕጋዊ ኩናት ዝገብር ዘሎ ኢዱን እግሩን ተኣኪቡ ድማ እዚ ኩናት ጠጠው ክብል ዝኽእል ይብሎም ኣሎ ships targeting different places because it is fun and the Secretary of War has said that there is no mercy. And this is actually a war crime. Even saying that is a war crime. So this is a war. This is a. ካልኣይ ድማ ክሲ ናይ ብሓቂ ከመይ ገይሩ ይሃርሞም ኣሎ ርግእ ኢሉ ንኣሜሪካውያን ነዚ ሚኒስትር ምክልኻል ኣብዚያ እንታይ ኢሉ ነይሩ ኣምፅልኩም ነይረ መንታ እንታይ ዝብላ ዘለኹ ንሰማ Quarter, no mercy for our enemies. ስለዚ ኖ ኮርተር ኖ መርሲ ፎር አወር ኤኒሚስ ዝኾነ ይኹን ምሕረት የለን ይብላ ኣሎ እዚ ገበናይ ኩናት እዩ ዋላ ኣሜሪካውያን ፈሊጦም ኣለዉ ዝብሎ ዘሎ ገበናይ ኩናት እዮም ዝብሉ ዘሎ ስለምንታይ ንፀላኢኻ ምሕረት ክህሉ ክኽእል ኣሎ ሕጊ ሩልስ ኦፍ ኢንጌጅመንት ዝበሃል ኣሎ ሕጊ ናይ ኩናት ኣሎ ሕጊ ናይ ኩናት ኣይክተልን እየ ዝብል ዘሎ እዚ ስለዚ ምናልባት ሎሚ ሚኒስትር ምክልኻል ኮንካ ስለ ዘለኻ ኣብታ ኩርሲ ስለ ዘለኻ ዶናልድ ትራምፕ ኣጆኻ ስለ ዝብለካ ዘሎ ድሌትካ ክትብል ትኽእል ኢኻ ምስ ግዜ ግን እዚ ኩነታት እዚ ተሓታትነት ክፈጥር ከም ዝኽእል ባዕሎም ኣሜሪካውያን ክብሉ ከለዉ ስብሉ Joining us now to unpack this all,
acting vice chief of the National Guard Bureau. Major Manor, let's start with this rhetoric from Hegseth. This is a guy who publicly defended war criminals before. What do you hear when he says no rules of engagement? ሕጂ ናይዚ ሚኒስትር ምክልኻል ናትዮም ተዛረቡ ዘለዉ ቅድሚ ሕጂ ኣብ ኩናት ገበን ዝፈጸሙ ሰብ ኣብ ሚድያ ክከላኸል ዝፈተነ ሰብ እዩ ሕጂ ድማ ኣብቲ ዝለዓለ ኮረሻ ናይ ስልጣን ናይዚ ምክልኻል ናይ ኣሜሪካዊ ዲፓርትመንት ናይ ኩናት ናይ ኣሜሪካ ኮይኑ ዝኾነ ይኹን ሕጊ ናይ ኩናት ክኽተል ከም ዘይደሊ ዝነግሮ ዘሎ ዓብዪ ወታደራዊ ሓላፊ ዝነበረ ይትዛረብ ዘሎ ስምዑ እንታይ ከም ዝብል First of all, thank you for taking the time, as you did a few minutes ago, to recognize the fallen. Every single military member who is killed or wounded in action, their lives actually impact dozens of their families. So thank you for taking that time. Secondly, I want to be very clear. The words that the Secretary of Defense said are absolutely the words of potential war criminals. Those are the kind of words in terms of no rules of engagement, the idea that no quarter be given. Putting it bluntly, the president cannot protect this Secretary of Defense. Even if he does give him a pardon for any crimes, the International War Tribunal will potentially consider this Secretary of Defense for war crimes against humanity. General, somebody was ስለዚ እንታይ ብል ፀኒሑ ምናልባት ሎሚ ኣብ ስልጣን ስለ ዘሎ ድሌት ክዛረብ ክልኸውን እዚ ዝብሎ ዘሎ ዘረባ ግን ሓደ መዓልቲ ምናልባት ፕሬዚደንት ናይ ኣሜሪካ ዶናልድ ትራምፕ ስለ ዝኾነ ምሕረት ክውጀሉ ይኸውን ይኽእል ግን ብዓለም ለኻዊ ሕጊ በቲ ኣምነስቲ ኢንተርናሽናል ዲ በቲ ናይ ካብ ካልኦት ኤጀንሲስ ናይ ዓለም ክሲ ክቐርቦ ምዃኑ እዚ ዘረባ ናቱ ናይ ገበነኛ ናይ ኩናት ክገብሮ ዝኽእል ገበን ይዛረብ ዘሎ ምክንያቱ ዓብ መራሒ ኮይኑ ምሕረት ኣይንገብርና ክብሉ ከለዉ ሰብ ወታደራት ናቱ ክማረኹኑ ዝደልዩ ኢዶም ክብኑ ዝኽእሉ ምሕረት ክገብሩ ይክእሉን እዮም እዚ ድማ ገበን ናይ ኩናት እዩ ዝበሃል ስለዚ ክንዲ ምንታይ ብገበን ብሓዊ ይፃወት ከም ዘሎ ኣብዚ ሕጂ ዘለዎ ነገር እዮም ዝብሉ ዘለዉ ስለዚ እዚ ጉዳይ እዚ ኣሜሪካ ብርግፅ ተሓታትነት የብሎምን ነዚኣ እየ ድማ ከምፃልኩም ናይ ኢራን መራሒ ዛረባ ዝፀንሕ ማለት እዩ ስለዚ ኢራን እንታይ ኢሎም ኣለዉ choice by President Trump and the United States, and we are going to continue our self-defense. Well, that may be your position, but sir, this is a war of survival for your government. Minister, don't you have to negotiate and reach out either directly or through a third party? እዚ ኩናት እዚ ናይ ህላዌ ኩናት እዩ ንመንግስትኹም ወይ ኩነት ስርዓትኩም ትብለላ ስለዚ ናይ ህላዌ ኩናት እናተዋጋእኩም ከለኹሲ ግድን ክዝርርብ ከተካይዱ ሳይትመርፁን ማለት እዩ ከቢድ ናይ ህላዌ ፈተና ከለኹም ዝርርብ ክትገብሩ ኣይትደሊና ኣለኹም ማለት እዩ ትብሎ No, it's not a war of survival. We are stable and strong enough. We are only defending our people from this act of aggression, and we don't see any reason why we should talk with Americans, because we were talking with them when they decided to attack us, and that was for the second time. There is no good experience talking with Americans. We were talking, so why they decided to attack us? So what is good if we go back to talk once again? Well, I want to come back to ሕጂ እንታይ ይብላ ኣሎ መሲልኩም መጀመርያ ምስ ኣሜሪካ ዝኾነ ይኹን ዝርርብ ምግባር ትርጉም ዘለዎ ኮይኑ ኣይረኸብናዮን ዝብል ዘሎ እንታይ ማለት እዩ እዚ you're referring to the deployment ሕጂ ምስ ካልኣይ ድማ ናይ ህላዊ ሕቶ ኣይኮነን ዘለና ንሕና ኣብ መንጎ ህዝብናን ኣብ መንጎ ሃገርና ኣብ ሃገርና ኢና ዘለና ስለዚ ናይ ጭንቀት ምልክት ወይ እውን ተስፋ ናይ ዝቆረፁ ወይ እውን ኣብ ቅልውላው ከም ዘሎ ወይ እውን ብዘለዎም ሓደጋ ሸበት በዲሎም ኣብ ዝርርብን ኣብ ካልእን ይጎዩ ከም ዘየለዎ ዘርኢ ኮምፖዝት ኮይኑ ሓንቲ ካብትን ኣሜሪካ ኣመና ኣገር ሪማቶም ዘላ ዋላ ዶናልድ ትራምፕን ኣማኸርቱን ከቢዳቶም ዘላ እዚኣ 49 ኣብ ላዕለዋይ ደረጃ ፅፍሒ ዝሰርሑ ዝነበሩ ወታደራዊ ፖለቲካዊ መራሕትና ተቐቲሎም ከለዉ ከመይ ገይሩ ሓደ መንግስቲ ከምዚ ኢሉ ክመክት ይኽእል just imagine እቲ ላዕለዋይ ሱፕሪም ሊደር ወይ ከዓ ነቲ መራሒ ጥራይ ተቐቲልካ ከማ ብዙሓት ሃገራት ፌል ይገብራ እየን ከመይ ገይሩ እቶም ዝለዓሉ ወታደራውያን መራሕቲ ስላያውያን መራሕቲ ፖለቲካውያን መራሕቲ ናይቲ ሃገር ተቐቲሎም ከለዉ ከምዚ ዓይነት ብርቱዕ ዝኾነ ቃልሲ እሞ ከዓ ስቂልካ መራሒኻ ምስ ተቐትለሲ ከምዚ ባህሲ ሰለባም ትኸደዶ ኣይኮነ ስትራቴጂክ ዝኾነ ምንቅስቃሳት ትገብሩ ዘለዉ ነገራቶም ተቆፃፂሮም ዝኸዱ ዘለዉ ከመይ ገይሩ እዩ ዝኸውን ዘሎ ንዶናልድ ትራምፕ ካብ ካልኩሌሽን ናቱ ወፃኢ ኮይኑ ጭንቀት ፈጢሩሉ ዘሎ እዚ ጉዳይ እዚ ቀሊል ኣርስኻ ኣይኮነን
ሓንቲ ዘረባ ግን እንተ ሰሚዕካ ይበርሃልካ ስለምንታይ ከም ዝኾይኑ እዚ ሓደ ካብቲ ወታደራዊ ዶክትሪን ናቶም እዩ አይ ሆፕ ኣብ ሰውራና ኤርትራ ወይ እውን ኣብ ውትድርና ኤርትራ ተመክሮ ዘለኩም እዚ ነገር እዚ እንተለና እስከ ንገሩኒ military that cannot be stopped, not by bombs, not by assassinations, not even by Iran itself. Here's the doctrine that explains why this war has no off switch. When Saddam Hussein's military collapsed in 11 days in 2003, Iran's generals watched and drew one conclusion. A centralized military dies when you kill the head. So in 2005, IRGC General Mohammad Jafari formalized what is now called the Mosaic Doctrine. The idea, break the military into 31 pieces, one per province, and make each piece capable of fighting alone forever. Each of Iran's 31 provincial commands ሕጂ እንታይ እያ ትብል ዘላ መሲልኩም ንብሓቂ ወታደራዊ ዶክትሪን ናቶም ቀሊል ከም ዘይኮነ ንክንግንዘብ ኢልና ንገብሮ ዘለና ኢና it's very interesting ካበይ ዝመፀ ኣተሓሳስባ እዩ እዚ ንሪኦ ዘለና ኢልካ ንክትሓትት ግን ድገብረካ እዩ ሓደ there was this video ናይቲ ወታደራዊ ቅልጥፍናቶም እንታይ እዮም ዝብሉና ዘሎ መሲልኩም ኢራን ነቲ ኩናት ናይ ኢራቅ ምስ ረኣዩ ኣብ ሓደ መደምደምታ እዮም በፂሖም እንታይ ዝብል መደምደምታ በፂሖም እዩ ዝበሃል እቲ ኩናት ኣብ ኢራቅ እንታይ ኣጋጢሙ ኣብ 2003 ንሰዳም ሑሴን ምስ ኢሎም ነቲ ሰዳም ሑሴን ምስ ቀተልዎ ብምሉእ ሰራዊት ተዳኺሙ ሃገር ድማ ውሽጢ ሶምን ፋሕፋሓት ይዋ ስለዚ ካብዚ ተማሂሮም ኣብ 2005 ሓድሽ ፊሎዞፊ ናይ ኩናታት ኣታትዮም እንታይ ዝብል ፊሎዞፊ ዝኸ እቲ ሰራዊት ናቶም ኣብ 31 ክፋላት ተመቂሎም 31 ክፋላት ነፍሲ ወከፉ ሙሉእ ብምሉእ ናቱ ስለያ ዘለዎ ናቱ ሎጂስቲክስ ዘለዎ ናቱ መራሕቲ ዘለዎ ኢንፋክት እቲ ኩናት እቲ ፀገም እንድሕር መፅኡ ኣብቲ ሃገር ክሳብ መወዳእታ ነፍሱ ክኢሉ ክዋጋእ ከም ዝኽእል ስለዚ ንነፍሱ ክኢሉ ንሱ ኣብቲ ኩናት ክታኮስን ክተሃራረምን ከም ዝኽእል ዝኸውን ማለት እዩ እዚ ማለት እንታይ ማለት እዩ ሪጋርድለስ ንክንደይ ግዜ ክቅፅል እቲ ኩናት ንሳቶም እቲ መራሒ ኣብ ቴህራን ዘሎ እንተተቐቲሉ ወይ እውን እቶም መራሕቲ ካቢነ እንተተቐቲሎም እቲ ግንባር እታ ግንባር ናትካ ክሳብ መወዳእታ ክትታኮስ ከም ትኽእል ናታ ድሮን ኣለዋ ናታ ባሊስቲክ ሚሳይል ኣለዋ ናታ ኩሉ ነገር ኩሉ ሎጂስቲክስ ኣለዋ ነቲ ኩናት ድማ ንሳ ንበይና ክትቅፅሎ ትኽእል እያ ስለዚ ኣብ 31 ዝተፈላለዩ ሓይልታት መቂሎም ዲሰንትራላይዝድ ሙሉእ ስልጣን ዘለዎም እቲ ኩነታት ምስ ዘጋጠመ ድማ ሙሉእ ብምሉእ ክሳብ መወዳእታ ክዋግኡ ከም ዝኽእሉ እዚ ኸ እንታይ ዝፈጥር ዝኾነ ፀላኢ ንኢራን መፅኡ ክመቕላ እንተኽኢሉ ወይ እውን ነቲ መርሕነት ክቐትሎ ከም ዝኽእል ስለ ዝፈልጡ ዝነበሩ እቲ ኩናት ብመንክዕ ክውዳእ ከም ዘይክእል እዚ ሕጂ ንሪኦ ዘለና ድማ ውፅኢት ናይቲ ንሳቶም ዝሃንደስዎ ፊሎዞፊ ዝበሃል ዘሎ ማለት ንክንዲዚ ዓይነት ኩናት ከመይ ጌርካ ክትቅፅል ትኽእል ድሕሪ ኢልካ استراتيجي ناتكا نخمز كونتات أب جمد زقتوا كوينون مزصنح ترايو سلازي انتاي كغاطمنا يخل انتاي كغبرونا يخلو صلاتنا مبين غيرم كمصنا يخلو انتاي كغبرو يخلو نخلو اب جمتيتيو كالكوليت كغبر دصنح اكايدان تلكا كوينو نزي حجي زغاطم زلو كونتات دما كتمكتو تخليخا سلازي ازي جزر زلو كاب زيرو استبغسك كم زي كوني يمزنغرو زلو اتي هاردكور استراتيجي نايتي ميليتاري دوكترين ناتوم او زمركوس كم زنبرن نخمز حجي انتتا تغاطيموم زلو انتغاطيموم انتاي كغبرو خم زلوم تداليوم لنيروم ابت حساب ناتوم نيرو حند بدما يغاطوم من يزبال كبيران كمير تراويان بزح كنمهار نخل نغر الله بزح نغر كنمهار نخل الله مهنياتو فور وانس بزيك العالم فتناتات ناتناون كندي إيران ولا أنت ديبلنا بزح فتنا زلنا هجرينا مهنياتون إيران كان فتانيتا إسرائيل أمريكان مشاركتان بمولهم يوم سلزي إسرائيل زبال ولو كا بقلتي كم زنا إيران تدي تقاطعنا بدحر مجاري جاب كل جزء إيرترا مستقاطعان كل جزء أجمع كفترة الله مزدل يعني استفلا عليه ملكعاتي دمت السوق سلزي كمس إيران عطي غيرنا جل يبلي اللغون السكان المنجسوس قدافيو تراي أتات حساسبة فولي نفسنا كنقولوا نخل نفسنا مخال مال دما أدفانسد تكنولوجي كنا حتقولوا نخل نايب علنا كنفريو نخل كم دما ني نابنا تعبير ترى بزوج زي رجيم تشنج حسابات سلزلو
ኤርትራ ንሓዋሩውን ከምዚ ኣተሓሳስባት ሚሊታሪ ዶክትሪናቶም ኤርትራ ነብሱ ዝኻለ ወታደራዊ ዶክትሪን ዘለዋ ኢለ ዝኣምናን ዋላ ኤግዛክትሊ እዚ ንትንክብለኩም ተደኪለ ሓደ ውትድርና ሓደ ሰራዊት ናቱ ፊሎዞፊ ናይ ኩናት ዝህልዎ እንታይ እዩ ነዊሕ እዋን ኣብ ውግእ ተጸኒሑ ነዊሕ እዋን ድማ ከቢድ ዝኾነ ተጻቦታት ክሰግር ተጀሚሩ ነቲ ዝመጾ ዘሎ ተጻቦታት ዝሰግረሉ ኣተሓሳስባ ከምኡ ድማ ፊሎዞፊ የማዕብል እዩ ካብ ባይታ ዝመጽ ማለት እዩ ስለዚ ኤርትራ ድማ ምስቲ ኩሉ ዝሓለፈ ፍላይ ሰውራ ናይ ህዝባዊ ግንባር ድሕሪኡ ሃገር ኮይኑ ዝሓልፈ ዘሎ ብድሆታት ኣዝዮም ከበድቲ ስለ ዝኾኑ ናቱ ቅዲ ኣካይዳ ቅዲ ናይ ኩናት ስትራቴጂ ኣሰላልፋ ኩሉ ነገር ኣለዎ እዩ ጥራይ ነዚ እንታይ እዩ ኩሉ ግዜ ኣይሆፕ ይህሉ ኸውን ዝኾነ መራሒ ናይቲ ሃገር ስለተበለ እቲ ሃገር ኣብይ ፀላእቲ ክትወድቕ ከም ዘይትኽእል ኢራን ንዓለምና ብንጹር ኣብ ቴዎሪ ክትገብሮ ትኽእል ኢኻ ዚኻ ኣብ ባይታ ግን ከተተርጉመ ትኽእል ዶ ብርግፅ ኢራን ደጊማ ደጋጊማ ኣብ ባይታ ከተተግብሮ ንርኢ ኣለና ግን እቲ ኩናት ስለዘይተወደአ ድማ ሙሉእ ብሙሉእ እዚ ኩነታት እዚ ይሰርሕ ኣለዎ እውን እቲ ስትራቴጂ ናቶም ተዓዊቶም ኣለዎ ኢልካ ክትዛረበሉ ትኽእል ነገር ኣይኮነን ስለዚ ነዚ ኩናት እዚ ዌል ፕሪፔርድ ኮይኖም ስለ ዝፀንሕዎ እዩ ክሳብ ሕጂ ዝቕፅል ዘሎ እዮም ዝብሉ ኦፍ ኮርስ ኩሉ ነገር ከምቲ ንሶም ዝደልይዎ ፐርፌክትሊ ይኸደሎም ኣሎ ኤቭሪቲንግ ድማ ይዕወትዎ ኣለዉ ንኩሉ ነገር ይገብሩ ኣለዉ ንብል ኣለና ኩናት እዚ ብዙሕ ዋጋ ይኸፍልሉ ኣለዉ እዮም ኢራን ብዙሕ ዋጋ ይኸፍሉ ኣለዉ ትሕቲ ቅርፂ ናቶም ብዙሕ ኢንፍራስትራክቸር ናቶም ብዙሕ ፋብሪካታት ናቶም ናይ ዋላ ናይቲ ዲፈንስ ብዙሕ ነገር ይዕንብሎም ኣለዉ እዮም ግን ዕላማ ናቶም ንጥፍኣት ትጠፍኡ ዶ ዋላ ትቕፅሉ እዩ ዘሎ ስለዚ ካብቲ ጥፍኣት ክድሕኑ ኣለዎም ናይ ኢራን ስትራቴጂ ናይዚ ኩናት ኤንድ ጎል ናቶም ከመይ ገይሮም ካብቲ ጥፍኣት ይድሕኑ እዩ that's why ድማ ዋላ እቶም ፎክስ ኒውስ ነቲ ኩነታት ክርድኦም ጀሚሩ ኣሎ quite significant. And yet the Iranians have been able to hold the Strait of Hormuz hostage, General. I know that the president talked to us about what the U.S. military was able to do on Karg Island, where Iran exports its oil. But the president was very clear that the U.S. did not touch the oil infrastructure there. What can you tell us about what's needed to loosen up the Strait of Hormuz, as the president calls on allies to join this fight? And what about the Karg Island impact as well? ጅንታዮም ዝብሉ ዘለዉ ምስ ኩሉ ብሚሳይላትና ብነፈርትና ብኻልእና ብገለ ብኩሉ ሓይልና ጌርና ንኢራን ኣብ ብዙሕ ቦታታት ንድብድብ እናሃርመን ኣለና እንተኾነ ኢራናውያን ምንቕ ክብላ ኣይከኣሉን ምንቕ ክብሉ ይከኣሉን ዕላማ ናቶም ክቕይሩ ይከኣሉን they are still there pushing hard ዝከኣሎም ይፀቕጡ ኣለዉ ነቲ ወሽመጥ ሃርሙዝ ጠቕላላ ሲል ገይሮሞ ጠቕላላ ዓፂኦሞ ዶናልድ ትራምፕ ድማ ከምዛ ትሪእዋ ዘለኹም ናብ ልመና ኣትዩ ኣሎ ስለዚ እንታይ ክግበር ክእል ኣብዚ ዓውዲ እዚ የስ እቲ ሽግር ገጢሙሎ ሰራዊት ናትና ድማ ኣትዩ ነዚ ቦታ እዚ ክኸፍቶ ይክእልኒ እንታይ ክግበር ክእል ብሎ ኣሎ ሓደ ካብቲ ነቲ ኩናት ናይ ኢራን ንክጅምርሲ ንጉህም ምሸትን ዝጎስጎሰን ዝፀለየ እውን ክኸውን ዝኽእል ጀነራል እዚ ከም ሕሱብ ኢራን ክትረማ ኣለዋ እናበለ ኣብዘን ዝሓለፈ 3-4 ዓመት ኣነ ቪድዮ ዝገበርኩላ ኩሉ ግዜ ኣብ ናይ ዩክሬን ኩናት ከሎ ኢራን እውን ክረማ ኣለዎ እናበለ ዝዛረብ ዝነበረ እዩ ሓሳብ ልቡ ሰሚሩ ኣሎ ሕጂ እንታይ እቲ ኔክስት ስቴፕ Yeah, I understand the focus on the Straits of Hormuz. The media is focused on it, and it's obviously people think this is a surprise. This has been in our playbook going all the way back to the 80s. Actually, we thought they would go after it, on kind of on day 2. It took them a while to get around to it. Listen, here's what we're not going to do. We're not going to go toe-to-toe with the Iranians over the Strait of Hormuz. That's what they want us to do. They would love us to get into a fight with them, put some troops on the ground there in Iran, deal with the Straits of Hormuz, bring Navy into it. They welcome that fight. They have a tactical advantage over that fight, to be sure. We're not going to do that. እንታይ ዝብል ዘሎ ብሕፅር ዝበለ ኣይንኸሎን ኢና እዩ ዝብል ዘሎ ኣይንኸሎም ኢና እንታይ ማለት እዩ ብሕፅር ዝበለ ኣብዚ ወሽመጥ ሃርሙዝ ኩሉ ሰብ ናብኡ ክንመፅእ ዝደልየና ዘሎ ኣባቲና ክንዋጎም ብርግፅ ኣብቲ ፊሎሶፊ ናትና ኣብቲ ካብ 80ታት ጀሚርና ኣብቲ ካልኩሌሽን ናትና ኩሉ ግዜ ምስ ኢራን ተተዋጊና ነዚ ወሽመጥ ሃርሙዝ ክሓፅዎ ከም ዝኽእሉ እዚ ሓንደበት ዘጋጥም ዘሎ ይኮነ ንፈልጦ ዝነበርና እዩ ግን እንታይ ክትገብር እዩ ትሕቶ የስ ከምኡ ከም ዝገብሩ ትፈልጥ ነርካ እንታይ ብላ ኣሎ ሱጂ ኣብ መፂና ክንገጥሞም ኣይንኽእል ኢና ምክንያቱ ታክቲካል ኣድቫንቴጅ ስለ ዘለዎም ካባና ንላዕሊ ፀብለልትነትን ዓቕምን ስለ ዘለዎም እቲ ቦታ ናቶም መሬት ናቶም እዩ ንሕና ብሓይሊ ባሕሪ መፂና ዓብይ ዕንወትን ሞትን ክንስከም ተደይ ኮይኑ ነዚ ቦታ እዚ ነዚ ኣብ ደገ እዚ ክንከፍቶ ይንኽእል ኢና ስለዚ they have no plan ዝኾነ ይኹን ፕላን የብሎም that's why ዶናልድ ትራምፕ ንሃገራት ድልምን ደሎ ነቲ ምኽፋት ተሓገዝዎ ኢሉ ንኣሜሪካ ናይ ዓለምና ዝሓይለ ወታደራዊ ቅልፅማ ኣለኒ ትብል ደላ ዘይገበረቶ እንግሊዝ ይኹን ፈረንሳዊ ጃፓን እንታይ እዮም ክገብሩ ናብኡ ክኸዱ ኣቕሞም ንፈልጡ እዮም ኣቕሚ የብሎምን ክገብርዎ ዝኽእሉ ስለዚ what we cannot do
and what we will not do ብሎ ክንገብሮ ዘይኮንና እንታይ ብላ ኣሎ ኣው መፂና ብሓይሊ ክንፈትሖ ክንፍትን ምንታይ ዳ ብጸሎት ዲኻ ክትፈትሖ ብልመና ዲኻ ክትፈትሖ ኻላ ዘራርባ ነገራት ክፍትኑ እዮም ትደየለ ኣብ ጣውላ መምጻት ራይ ኣብ ጣውላ ክትመጽእ ተኾንካ ድማ ኢራን ትደልዮ ኮንዲሽንስ ሓሊኻ ኢኻ ክትመጽእ it's very clear yes ኣሜሪካ ኣብዚ እዋን እዚ ሓደ ነገር ክዛረቡ ይኽእሉ እዮም እንታይ ክብሉ ይኽእሉ ንኢራን ኣዳኺብና ኢና ወታደራዊ ናይ ሚሳላታ ይኹን ነቲ ላውንቸርስ ካልኦን ገለን ኣዳኺብና ኢና ስለዚ ሕጂ ብጣውላ እንተመጻእና ይዋጻእና ይክብሉ ይኽእሉ ኾን እዮም ትሕቶ ኢራን እንታይ ክትብል ትኽእል ትኸውን እቲ እንታይ ኣብ ጣውላስ እንታይ ሒዛ ክትቀርብ ትኸውን ኣብዚ ኣብ ሚኒስትር ጉዳያት ወጻኢ ናቶ መፅዩ ብዛዕባ እንታይ ኢኹም ሕጂ ክትዘራረቡ ትደልዩ ዘለቶ ወላ ሓንቲ ብዛዕባ እንታይ ክንዛረብኩም ንኽእል ኣብ ጣውላ ዝቐረብናዮ ነገር የብልናን ስለዚ እዚ ንትን ክብል ኣይክልኒ እየ ዝብላ እንታይ ማለት እዩ ንዘተ ዝኸውን ዘዳለናዮ ንጥፋ ሓሳብ የብልናን እዚ ኩናት ናብ ዘተ ክንከይድ ኢና ንኸይድን ስለዘይተወድአ ክሳብ ሕጂ ኣሜሪካ ንብረታት ጠርኒፋ ካብዚ ገዛ ያንኬስ ንዓድኹም ኪዱ ይብልዎም ኣለዉ ካብዚ ካብ ከባቢ ኢራን ጠቕላላ ካብዚ ወሽመጥ ሓርሙዝ ጠቕሊሎም ክወፁ ኣለዎ እዮም ዝብሉ ዘለዉ ገለ ኢራን ክዛረቡ ከለዉ I don't think ክንዱ ዝኣክል ከጋጥም ዝኽእል ኣይመስለንን ግን ሓደ ነገር for sure ኣሜሪካ ዶናልድ ትራምፕ ከምቲ ተሃንዲዱ ድመጾ ነቲ ጉዳይቲ ብኡ ክወፅኦ ከም ዘይክእል ይንፅረሉ ኣሎ ካልኦት ናይ ወታደራውያን ክኢላታት ድብልዎ ዘለዉ ነቲ ኩነታት ብቐረባ ዝከታተልዎ ዘለዉ ኢራን ንዓውደ ኩናት ሓንሳብ እናሓዋሩን ቀይራታ እያ ዝብሉ ዘለዉ እዛ መርከብ ትሪእዋ ዘሎም ኤርክራፍት ካሪየር እያ ትበሃል እዚኣ መዓት ነፈርቲ ኩናት ሒዛ መፅያ ኣብ ከባቢኻ ኣሜሪካ ነዚ እንተምፅያ ኦልሞስት እቲ ገይም ተወዲኡ ኣሎ ኢልካ ክትሓስብ እዮም ዝገብሩኻ ወል እንታይ ይብሉ ኣለዉ ሮይተርስ ካብ ዝተፈላለየ ምንጭታት ናይ ዜና ማለት እዩ ሮይተርስ እንታይ ኢሉ The era of aircraft carrier is coming to an end. USS Abraham Lincoln is limping out of the Persian Gulf. ስለዚ እዚ ኤርክራፍት ካሪየር መጃሃርን ናይ ኣሜሪካ ፓወር ፕሮጀክሽን ሓይሊ መንፀባረቂ ዝነበረ ፆታ ናቱ ተወዲኡ ጥቕሚ ናቱ ተወዲኡ እቲ በዚ መንገዲ እዚ ጌርካ ክተፈራርሆ ትኽእል የለን ምክንያቱ ብሃይፐርሶኒክ ሚሳይል ገይሮም ወሊዖም ናይ ቢልዮናት ገንዘብካ ዜሮ ክገብሩ ይኽእሉ እዮም ስለዚ ኣብርሃም ሊንከን ትበሃል እታ ዓባይ ናቶም ካብቲ ከባቢ ክትርሕቕ እያ ትመርፅ ዘላ ኣፀቢቓ ርሕቕ ክትሕግዝ ትፍትን ዘላ ካልእ Reuters with its military ingenuity Iran has proven that aircraft carriers are no longer impregnable fortress but merely large and expensive targets ስለዚ እዚ ኤርክራፍት ካሪየር ክንሪኦ ከለና ኢራን ሓደ ነገር ምሂራታ ኣለና ኣሜሪካ ኢሎም በዚ ምስ ኣሜሪካ ክዳረብ ዘይክእል ብዓቕሙ ብብዝሑ ብገለ ወታደራዊ ቅልፅም ናይ ኢራን ብንእሽተይ እውን እንተኾነ ነዚ ገበል ዝመስል መርከብን ሓይልን ጥዋዕዋዕ ከተብሎ ከም ትኽእል ኣሜሪካ ድማ እዚ ገጅፍ ዘይትንከፍ ዝመስል ሓይሊ ናታ ትኽክል ከምኡ ከም ዘይኮነ በርሂላ ይብሎ ካልእ CNN እንታይ ኢሉ ኣሎ ናሽናል ትራውማ how could a 30 billion asset be rendered ineffective within minutes ከምኡ ድማ እንታይ ይብሉ ኣለዉ ንኣሜሪካ ሓደ ሓድሽ ትራውማ ሓደ ሓድሽ ስምባደ ተፈጢሩ ዘሎ ከመይ ገይሩ ናይ 13 ቢልዮን ዶላርስ 34 ሓደ ኤርክራፍት ካሪየር ማለት እዩ could be rendered ineffective within minutes ኣብ ውሽጢ ሒደት ደቃይቕ ጥቕሚ ዘይብሉ ክኸውን ይኽእል ኢሎም ኣውፅኦም ነይሮም እንታይ ማለት እዩ ስለ ድሮናት ድዩ ወላ ስለ ሃይፐርሶኒክ ሚሳይል ወይ ባሊስቲክ ሚሳይል መፅዩ ነቲ ኤርክራፍት ካሪየር ከጥፋልካ ስለ ዝኽእል ካልእ ተመሳሳሊ the return of USS Abraham Lincoln to the United States in this condition is the biggest blow to the reputation of the American military since the Vietnam War ስለዚ እታ መርከብ ማለት እዩ አብርሃም ሊንከን ካብቲ ቦታቲ ክትሃድም ንኣሜሪካ ገጻ ክትምለስ ምውሳኖም እንታይ ማለት እዩ ይብሉ ኣለዉ እቲ ብኤርክራፍት ካሪየር ጌርካ ኩናት ክትገብሮ ትሓስብ ዝነበርካ ትርጉም ከም ዘይብሉ ስለምንታይ ይሓዝኑ ኣለዉ ቃ ንፈልጥዋ ኣለዉ ናይ ቻይና ወታደራዊ ቅልፅም ካብ ናይ ኢራን ኣፀቢቑ ከም ዝዓቢ ተደምሮ ንቻይና ከፈራርህዋ እንተኮይኖም በዚ ኤርክራፍት ካሪየር ገይሮም እዮም ከፈራርህዋ ሓሲቦም ነይሮም ስለዚ ኦልሬዲ they know the next battle እቲ ዝመፅእ ዓውደ ኩናት ኣዝዩ ከቢድን ክሕሰብ ዘይክእል ምዃኑ ንኢራን ከነሰንብት ተዘይክኢልና በዛ ዓቕምና ንኢራን ክንስዕር ተዘይክኢልና forget ንቻይና ክንስዕራ forget it مش كنسعرا كنقط ما همان كبير يوم زول زلو نفسهم يزنقرون زلو كمونو سبونتنيك زبالنا راشا ما the legend is dead Abraham Lincoln arrives to threaten but is returning as a floating pile of scrap كتفرارهن كترعدني لازم مصد أبراهام لينكولن مركب مالتيو نبعلات مجالحة
ንዓዳ ገጻ ክትምለስ ወሲና AFP ዝበሃል Agents Alliance Agents France Press ዝብል ካንታ ኢሉሎ panic in the Pentagon with the withdrawal of the US Abraham Lincoln the balance of power in the West Asia has definitely shifted in the Iran favor ስለዚ እዛ ዓባይ መርከብ ናይ ኩናት ካብቲ ቦታታት ክትሃድም ፍታና ኢራን ነታዓውቲ ኩናት ዶሚኔት ጌራቶላ ዝብል ዘረባይና ንሰምዕ ዘለና ኣብ መወዳእታዊ እንደጊምት AFP ዝበሃል US allies are horrified even if America's largest warship cannot protect itself against Iran no one can rely on American protection anymore ስለዚ ናይ ኣሜሪካ መሻርክቲ ዓብራ ዓድጋጢሞም ኣሎ ምክንያቱ ወላ ተዛዓብየት መርከብ ኩናት ኣሜሪካ እዚ ተጋትብሎ አብርሃም ሊንከን ዝበሃል ዘሎ ንሳ ከማን ንነብሳ ክትከላኸል ንኣሜሪካ ከተትሕን ዘይትኽእል ኮይና ኣሜሪካ ከመይ ጌራ ክትከላኸለልካ ንዓኻ ኢልካ ትፅበ እዮም ዝብሉ ዘሎ ስለዚ ናይ ብሓቂ ዋላ ቴሌግራፍ ዝበሃል እውን ብግዲኡ ፅሒፉ ነይሩ ማለት እዩ this defeat will go to telegraph ዝበሃል እውን ተብላ ኣሎ እዚ ስዕረት እዚ ኣብ ታሪክ ብፍሉይ መዝገብ ተመዝጊቡ ክሓልፍ ዝኽእል እዮም ዝብሉ ዘለው the moment of western naval dominion is collapsed ስለዚ ናይ ባሕሪ ፀብለልትነት ናይ ምዕራባዊ ዓለም ዝሞተሉ ፍሉይ ታሪካዊ ፍጻመ ብምባል ገሊፆም ኣሎ ቴሌግራፍ እንታይ ኢና ቴሌግራፍ ማለት እዩ እዚ እንታይ ኢና ንሰምዕ ዘለና መሲልኩም ኣሜሪካ ዝነበራ ፀብለልትነት ናይ ወታደራዊ ዓቕሚ ብቅፅበት ካብ ትፅቢት ወፃኢ ይኸይድ ከም ዘሎ ኢራን ድማ ነቲ ናይ ኣሜሪካ ወታደራዊ ፀብለልትነት ናይ ብሓቂ ፅቡቅ ዝኾነ ስምብራት ከም ዝገደፍሉ እቲ ናይ ኢራን ኣገባብ ኩናት ዝፈጠርዎ ብዓለም ቴክኖሎጂ ይኹን ወታደራዊ ዓቕሚ ንኣሜሪካን እስራኤልን ብሓደ ንክልቲኦም ከሰንብዶም ከም ዝኻለን ኣብቲ ዝኣተዎ ኩናት ድማ መዋፅኦ ክሳብ ዝስእኑ ጌራቶም ኣላ ሕጂ ዝበፅሐ ህዝቢ ዓለም ዝፅበዮ ዘሎ እንታይ እዩ by the way let me show you one thing እስራኤል ለንቀነ ካብ እስራኤል ዝወፀ ቪድዮ እዩ እስራኤላውያን ባዕሎም ዝሰደድዎ ቪድዮ የድብለኩም ኣለዎ ንእስራኤል ገይሮማ ዘሎ ኢራን ረአዩ እዚ እስራኤላውያን ዘውፅዎ እዩ ቴልአቪቭ now mainstream media will not show you ኢሎም ዘውፅዎ እዚ look at this ቴልአቪቭ ዓባይ ከተማ ናይ እስራኤል ናይ ኢራን ሚሳይላት ገይርዋ ዘሎ ማለት እዩ እንወት ኣብ እስራኤል እውን ኣብ ብዙሕ ቦታታት ወሪዱ ኣሎ ግን completely media blockout ዝኾነ ሰብ ነቲ ሓበሬታ ክሪኦ ከም ዘይክእል ገይሮም ዓፅዮም ኣለዉ እስራኤል እንተኾነ ዕንወት ኣብ እስራኤል እውን የጋጥም ከም ዘሎ እስራኤል እውን እቲ ተቅርፅናታ ዓብይ ፅፍዒት ይወርዶ ከም ዘሎ ብርግፅ እንታይ ክንርኢና ኣሜሪካ ስለተኸፍሎ ናይ እስራኤል ክሳራ ድሓን ክኸውን ይኽእል እዩ ናይ ሃገራት ዓረብ ክሳራ ግን ካልእ ኣርስቲ እዩ ስለዚ እዚ ንሪኦ ዘለና ኩነታት እስራኤል ንባዕላ ኣብዚ ኩናት እዚ ብዙሕ ክሳራ ብዙሕ ዕንወት ብዙሕ ናይ ትሕቲ ቅርፂ ፀገም የጋጥም ኣሎ እዚ ኸ እንታይ ዘርእየካ ነተንያሁ ይኹን ዶናልድ ትራምፕ ክልቲኦም ኣብ ልዕሊ ኢራን ዝነበሮ ሚስ ካልኩሌሽን ኣብ ሪል ታይም ቴስት ይኸውን ከም ዘሎን እቲ ክሳራ ድማ ከምዚ ንሪኦ ዘለና ይወርድ ዘሎ ብዓይኒ ገንዘብ ክትሪኦ ከለካ እቲ ቢልዮናት ተኸሲሩ ኣሎ ንብሎ ዘለና ኣብ ልዕሊ እዩ እዚ ከዓ ትሪኦ ዘሎ ብወገን ኢራን ብወገን እስራኤል ዘጋጥም ዘሎ እዚ ንእስራኤል ንምሕጋዝ እዩ ኣብቲ ኩናት ኣሜሪካ እዩ ዘሎ ኣብ ዓዲ ኣሜሪካ ከምዚ ዓይነት ክሳራ የጋጥመና ኣሎ ክትብል ትኽእል ኢኻ ኣሜሪካ ግን እቲ ናብታ ፅዋር ተጥፎ ዘላ ገንዘብ ጥራይ ቀሊል ገንዘብ ኣይኮነን ኣብ ልዕሊ እዩ እቲ ኩሉ በይዛት ናታ ኣብቲ ማእከላይ ምብራቅ ዓንዩ ዘሎ ተሪኽሞ ብቢልዮናት ዝትመን እዩ ስንበዓል ስለዚ እቲ ክሳራ ኣጋጢሙ ዘሎ ኣብዘን ሃገራት ናይ ብሓቂ ኣዝዩ ከቢድ ታሪካዊ ፍጻሜ ኢና ንርኢ ዘለና and ሓደ ነገር ይበርሃልና ኣሎ ኣሜሪካ ካብዚ ኩናት እዚ ሓደ ኩናት እንደለን እንዲና ግን እዚ ኩናት ክፀንሕ ክኽእል ኣሎ ኣሚን ህዝቢ ይሳቀየሉ ኣሎ እዚ ኩናት ግን ኢራን ነዚ ኩናት ክትዕወተሉ ክትክእል ኣለዋ ስለምንታይ እስራኤልን ኣሜሪካን ድሕሪ እዚ ኩናት እዚ ብዙሓት ዝብልዎ ዘሎ እዩ በዓል ፕሮፌሰር ጆን መርሻይመር ካልኦት ኬላታት ድሕሪ እዚ ኩናት እዚ ዝምድና ናይ ኣሜሪካን ናይ እስራኤልን ከም ቀደም ክቕፅል ኣይኮነን እዮም ዝብሉ ዘሎ ስለምንታይ ኣሜሪካውያን ንእስራኤል ክብሉ ዝኣትውዎ ዘሎ ኩናት እንታይ ዓይነት ዋጋ የኽፍሎም ኣሎ ይርዩ ስለ ዘለው ድሕሪ እዚ ኩናት እዚ the world is not going to be the same ሓደ ዓይነት ኣተሓሳስባ ከምዚ ሕጂ ዘለናዮ ኮይኑ ዝቕፅል ነገር ክህሉ ኣይክእልን እዩ ዝብሉ ሰባት ኣለዉ ስለዚ እንታይ ኢና ንገንዘብ ዘለና ኣብዚ ማለት እዩ እቲ ኩናት ዝፈጥሮ ዘሎ ፀገም እቲ ኩናት ዝፈጥሮ ዘሎ ጉዳይ ነቲ
ኣተሓሳስባ ነቲ ፖለቲካዊ ምትእስሳር ዝነበረ ልክዕ ከምዚ ብሓደ ኮይንካ ብዙሕ ነገር ክትገብር ነርካ መወዳእታ ግን ክሳራ ድሕሪ ክሳራ ድሕሪ ክሳራ ድሕሪ ክሳራ ክስዕበካ ክወርደካ ተጀሚሩ እንታይ ትገብር ሽዑ ኣብ መወዳእታ እቲ ዕርክነትካ ምልክት ሕቶ ይዛቱ ሓደ ዓርክኻ ወይ እውን ሓደ መሓዛኻ ካብ ሽግር ናብ ሽግር ጥራይ ዝወስደካ ተኮይኑ እንታይ ክትብል ኣብ መወዳእታ እዚ ዕርክነት እዚ ይትረፈኒ ኢኻ ትብል እንታይ ገብረለይ እዚ ዕርክነት እዚ ኣነ ክሳዕ ክንዲዚ ዕንወት ደምፃለይ ክሳዕ ክንዲዚ ክሳራን ጥፍኣትን ደምፃለይ ተኮይኑ እንታይ ክገብረለይ እዚ ዕርክነት እዚ ኢልካ ዳግመ ግምት ክትገብር ኢኻ ትፍትን ኣሜሪካውያን ድማ ብፍላይ እቲ መንእሰይ ኣሜሪካዊ ኤቭሪ ታይም ምስ እስራኤል ዝኸድናሉ ኣብ ዘይንደልዮ ኩናት ዘየርባሓና ኩናት ብገንዘብን ብኩሉን መንገድን ህይወት ንኸፍለሉ ገንዘብና ንኸስረሉ ተፀላእነትናን ፅልዋናን ኩሉ ነገርና ንኸስረሉ ሽግር እምበር መክሰብ ኣምፅኣትልና ኣይትፈልጥን እያ እዘን ሃገራት ዓረብ ዝዓንዋ ዘለዋ ንኣሜሪካ ተንቀንዲ መሻርክታ መዓት ገንዘብ ናብ ቁጠባ ናይ ኣሜሪካ ኢንቨስት ዝገብራ ዝነበራ እያ ስለዚ ንሓንቲ እስራኤል ንከትሐጉስ ክትብል እዘን ኩለን ሃገራት ዓረብ ቁጠባናተን ሕፃ ከም ዝኸውን ጌርካ ኣለኻ ናይ ዱባይ ሪል ስቴት ጥራይዚ ኣብዚ ሕጂ ክሪኦ ዝፀናሕኩ ሓደ ሪፖርት ክሳብ 35% ንታሕቲ ወሪዱሎ ይብሎ ኣብ 16 መዓልቲ ከባቢ ሓደ ስልሲት ናይቲ ቫልዩ ናይቲ ዝነበረ ማለት እዩ ብኻልእ ኣዘራርባ ብ200,000 ዝሽየጥ ዝነበረ ገዛ ወይ እውን ብ$100,000 ዝሽየጥ ዝነበረ ገዛ 66,000 ወሪዱሎ ማለት እዩ ሓደ ስልሲት ናቱ ተኣሊሎ ክሳራ ኮይኑሎ ማለት እዩ ብ100,000 ገዛኻዮ ኣብ ውሽጢ ክልተ ሰሙን 33,000 ናቱ ከሲርካ ኣለኻ ማለት እዩ ናው ኢማጂን ወርሒ እንተቐፂሉ ተኩናት እንታይ ዓይነት ክሳራ ክስዕብ እዩ can you imagine so that this is the scenario ኢራን ፈጢራቶ ዘላ ኩናት ንወርሒ እንተቐፂላቶ እስራኤል ዝትሪእዎ ፀኒኩም ሃገራት ዓረብ ዝወርደን ዘሎ ባይ ደ ወይ ሓደ ዓቢ ባንክ ናይ ኣሜሪካ ድማ ቀጠርን ኩዌትን ኣብዘን ዝሓለፋ ክልተ ሰሙን ወይ እዚ ኩናት እዚ ሓንቲ ወርሒ እንድሕር ገይሩ ኢሎም ቁጠባናተን ጂዲፒ ናተን ብ14% ክጎድል ይኽእል እዩ 14% ፖይንትስ ጂዲፒ ናቶም ኮንትራክት ክገብሩ ይኽእል ኢሎም ስለዚ there is a disaster ቁጠባዊ ዲዛስተር ይመፅእ ዘሎ ብዘን ሃገራት ዓረብ ኣብ ሃገራት ዓረብ ሰሪሑ ዝነብር ዝነበረ ህዝቢ ካብ ብሕጂ መዋፅኡ ክደሊ ኣለዎ እዩ ዝበሃል ዘሎ ስናገነ ብድሳይ መጠን እቲ ኩናት ዝነውሐ ድማ መጠኑ እቲ ሽግር እናከፍአ ክኸይድ እዩ ዝበሃል ዘሎ ንሕና ድማ ዝከኣለና ሓበሬታ መረዳእታ ክንህብ ንፅዕር ኣለና ፕሊዝ ላይክ ግበሩ ሼር ግበሩ ርእቶኹምን ሓሳብኩምን ብሃናፂ መንገዲ ግደፉ ንቁጠባ ንጂኦፖለቲካን ዝምልከት ግን ኣብ ቀረባ ግዜ ብዝሰፍሐ መልክዕ ክንህበኩም ክንፍትን ኢና ናይ ሎሚ ኣርእስቲ ኣብዚ ክንውዲና ኣብ ካልእ ክሳብ ምራኸብ ድሓን ኮኑ ንብለኩም ተፅብቑ ቻው